ወዲ ተባዕታይ ካባኺ ክርሕቕ እንተደልዩ ንፈላለይሉ ኣይዛረበክን ነገር ግን ንክዝርሕቕዮ ብዙሓት ዝተፈላለዩ መንገድታት የተግብር እዩ ኽድ ኣይትበሎ ግን ድማ ከም ዝኸድ ግበሮ ከም ዝበሃል ምሰላ እዞም ሎማዓንቲ ዝዛረበካ 11 ነጥብታት ዘተግብር እንተደኣ ኮይኑ ንዓኺ ክርሕቐክ ደልየሎ ወይ ድማ ንስኺ ክትርሕቕዮ ደልየሎ ማለት እዩ ንፈላለ ወይ ድማ ርሓቕኒ ኢሉ ክሳብ ዝዛረበኪ ኣይትጸበይ እዞም ሎማዓንቲ ዝነግረካ 11 ነጥብታት እንተደኣ ዝተውዒልኺ ድማ ባዕልኺ ካፍቲ ዝጀመርኽዮ ፍቕሪ ክትወጽ እዩ ዘለክ እቲ ቀዳማይ ነጥቢ ሸለል ይብለኪ ኢግኖር ይገብረኪ እትጽሕፉሉ መልእኽትታት ከም ቀደመ ይኾንን እዚ ሎማዓንቲ ዝነግረክ ድማ ምስቲ ዝነበረ ቅድም ሕጂ ዘርኤክ ዝነበረ ባህሪ ብምንጽጻር እምበር ደቂ ሰባት ባህሪና ዝተፈላለዩ ከም ምዃኑ መጠን ካብ መጀመርያ ጀሚሩ ሓጺር መልእኽቲ ዝልእኽ ወይ ድማ ስልኪ ብዙሕ ዘይዋግዕ እንተደኣ ኮይኑ እዚ ናቱ ባህሪ ኢልኺ ክትሕዝዮ ትኽእል ኢኺ ነገር ግን ኣብ ናይ መጀመርያ ሰዓት ብዙሕ ዘዋግዐኪ ብዙሕ ቴክስት ዝጽሕፈልኺ ቴክስት ጽሒፍ ኩሉ ወዲያው ዝምልሰልኺ ዝነበረ ወዲ ኣብ ሕጂ ወፂሑ ግን ንእሽተይ ቴክስት ብሓጺር ዝምልሰልኺ ወይ ድማ መልእኽቲ ክርእዩ ሱቕ ዝብል ደው ኢልኺ ዘየልዕለክ ጸኒሑ ድሕሪ ብዙሕ ግዜ ዝምልስ ቅድሚ እኮ ቶሎ እዩ ዝድውለልኺ ነይሩ ስልኪ ኣብ ዘየልዕለሉ ሰዓት ኣብ ዘይመቸዎ እውን ኣይምችወንን ኢሉ ዝነግረክ ዝነበረ ሰብ ኣብዚ ኸዚ ሰዓት ሸለል ኢሉ ነገራት ዝሓልፍ እንተደኣ ኮይኑ እዚ ቀዳማይ ነጥቢ ክርሕቐክ ከም ዝደለየ መፍለጢ ምልክት እዩ እቲ ካልኣይ ነጥቢ ድማ እቲ ባህሪኡ ብጣዕሚ እዩ ዝለዋወጥ ቅድሚ ሕጂ ብሓደ ባህሪኡ ትፈልጥዮ ዝነበርኺ ኣብዚ ኸዚ ሰዓት ግን ሓደ ግዜ ይኹሪ ሓደ ግዜ ይዛርበኪ ሓደ ግዜ ይስሕቕ ሓደ ግዜ ስቕ ይብለኪ ብቻ ዘይትፈልጥዮ ርኢኽዮ ዘይትፈልጥ ባህሪ ተስተውዕልሉ እንተደኣ ኮይንኺ እዚ እውን ካልኣይ ነጥቢ ክርሕቐኪ ከም ዝሓስብሎ ወይ ድማ ንስኺ ክትፍለዮ ከም ዝደለየ ዘርኤክ ምልክት እዩ ሳልሳይ ነጥቢ ድማ ንክትፍለዮ ብዙሓት ሰበብ እዩ ዝደሊ ኣብ ዝተባኣስኹምሉ ሰዓት ጎንፀብ ዘጋጠመ ሰዓት ቅድሚ ሕጂ ንሱ ይቅርታ ሓቲቱ ንከይትጨቃጨቁ እቲ ዘይድሊ ዘረባ ዝዓጽ ዝነበረ ሰብኣይ ወዲ ኣብዚ ሕዚ ሰዓት ግን ንእሽተይ ጎንፀብ ዘጋጠመ ሰዓት በቃ ንፈላለ ድር እኳ ንስኺ ከም ዘይንኾንን ብሓደ ከም ዘይንኾን ፍሉጥ እዩ እናበለ ናምፍልላይ 10 ግዜ ዝዛረበክ እንተደኣ ኮይኑ ንስኺ ተናዲዱ እዩ ስምዒታዊ ኮይኑ እዩ ዝዘረባ እዚ ዝቃል እዚ ዝናገርሎ ክትብል ትኽእል ኢኺ ነገር ግን ኣይኾነን ሓፍተይ ካብ ልቡ እዩ በቃ ንእሽተይ ነገር ብዝተፈጠረ ቁፅሪ ንፈላለ ተዓጊሰክ እየ ዝብሉ ቃላት ዝደጋግም እንተደኣ ኮይኑ እዚ እውን መፍለጢ ክፍለየክ ከም ዝደለየ ሳልሳይ ነጥቢ እዩ ራብዓይ ነጥቢ ቅድሚ ሕጂ ንዓኺ ከየማኸረ ናብ ዝተፈላለዩ ቦታታት ክኸድ ክኸውን ይኽእል ስራሕ ክጅምር ክኸውን ይኽእል ብቻ ዝተፈላለዩ ነገር ኣማኺሩ ዝተግበሮም ነበረ ተግባራት ኣብዚ ሕዚ ሰዓት ግን ንዓኺ ከየማኸረ ዝተፈላለዩ ነገራት ዝገብር እንተደኣ ኮይኑ በዚ ድማ ካባኺ ምንም ዓይነት ሓሳብ ኣይደልን ኣይቕበልን እውን ኣየማኽረክን እዚ ባህሪ ዘርኤክ እንተኾይኑ ድማ እዚ እውን ክፍለየክ ከም ዝደለየ ከም መፍለጢ ነጥቢ እዩ እቲ ሓምሻይ ነጥቢ ድማ ስለ ናይ ናጋ ህይወቱ ምሳኺ ኮይኑ ፕላን ምግባር ደው የብል ወይ ድማ ቅድሚ ሕጂ ብሓንሳእ ከምዚ ክንገብር ኢና ቆልዑት ክንወልድ ኢና ኢሉ ዝደጋግመልኺ ዝነበረ ወቂ ኣብዚ ሕዚ ሰዓት ንዓየ ኣነ ከምዚ ክገብር እየ ዝብሉ ቃላት እዩ ዝደጋግም ናይ ሓባር ዝነበረ ወቅዕታት ኩሉ እዩ ዘጥፍኦ በቃ እዚ ፍቕራዊ ህይወት እዚ ከም ዘይጸንሕ ፈሊጥዎ ስለ ዘሎ ምሳኺ ኮይኑ ፕላን ዝገብሮም ነገራት ኣይህሉን ስለዚ ድማ ደጋጊሙ ኣነ በይነይ ዘብዝሕ እንተደኣ ኮይኑ ናይ ሓባር ወቅዕታት ናይ ሓባር ዕላማታት ዘየውፅእ እንተደኣ ኮይኑ ወይ መውፃእ ደው እንተቢሉ ወይ ወቅዕታቱ ደው እንተደኣ ኣቢሉ እዚ እውን ክርሕቐክ ከም ዝደለየ ትፈልጥሉ መንገዲ እዩ ሻድሻይ ነጥቢ ዘይትፈትውዮ ነገር ደጋጊሙ እዩ ዝገብር ቅድሚ ሕጂ ከምዚ ዓይነት ደስ ኣይብለንን ከምዚ ክትገብርን ከለኻ ኣይፈቱን ትብልዮ ዝነበርኺ እሱ ድማ ናይ ክሰሚዑ ቃል ክሰሚዑ ዘኽብር ዝነበረ ብዙሕ ዘይትደልዮም ነገራት ንከይገብር ዝጥንቀቕ ነበረ ኣብዚ ሕዚ ሰዓት ግን ሸለል ኢሉ እቶም ዘይትፈትውዮም ነገራት ደጋጊሙ ዝገብር እንተደኣ ኮይኑ ባዕልኺ ንክትርሕቕዮ እዩ ዘገድደክ ዘሎ እዚ ድማ ኾነ ኢሉ ዘተግብሮ ከም ዘሎ ፈሊጥኺ ክርሕቐክ ከም ዝደለየ ክትፈልጥን ክተስተውዕልን እዩ ዝግበአኪ ሻብዓይ ነጥቢ ሕድሕድ ትዛረብዮም ዘረባታት ናይኺ ከም ጭቕጭቕ እዩ ዝወስዶም በቃ ከምዚ ንግበር ከምዚ ተፈጢሩ ኢልኺ ክትዛረብዮን ከለኺ ኣይትጨቃጨቕኒ ከምዚ ዓይነት ወግዕ ኣይፎትን ኢሉ እዩ ደጋጊሙ ዝዛረበኪ ቅድሚ ኸዚ ተመሲጡ ሃሂሉ ዝሰምዐክ ዝነበረ ወዲ ኣብዚ ኸዚ ሰዓት ግን ናይ ክዘረባ ከም ጭቕጭቕ
انت دقا يريقلو انت دقا خوينو ازوون نكترحقيو زقبر زلو ود تبعتا ايو اتشامناي نطبي سمعي تخفتي ما يردون ولا تحقوسي حزاني قد مقازي حزين خريكي تاي حزينكي كتحقوسن كلا تاي دا رخي بخلو ما انت تسحق تجواتي زبلك زنبره ود تبعتاي خوري خندار ايكي من ما يمسلون اندا سحق خندار ايكي من ما يمسلون نعخي دنتا يبلون حزاني تحقوسي نعو منم أي مسلون تاي خوينقي تاي زدليكي لون أي حتىكن أزي تستوعي خلون أزي ون كرحقكي يحسب قمزلون بقدفت فقراوي هوت كمزلو تفلتوا له من قديو تاش عينتوي قد مخزي أما عالت سلسة جزيرة روعتك زي زدولي الكزنا ورا ود تبعتي أبزي حج ساعات كن مولو معلت كيدولي وعل كيدولي القي سلسة معلت قلت معلت وني قون نعو أزي كم نورماليو مغنياتو كولب بوتيك سلازلو عزرين نتوي قد مخزي يفتوكي يفكركيلو بستفلالي من قد سمعيتو زقلت الخزنبره أبز خزي ساعات زي دو يزبل كرحقكي كدلين كلو سمعيتاتو نعخزلو فقري مقلات دو يزبل ولا نسخي كم قدم مسيولكي بدعمي يكوز فتوكا بدعمي يزفكرك الفقرك تويون ترى أموكيرغي نسو بفتم بصبق من قد أي ملسالغن ويشي ويخلي وقعي زغير اتعسرت حدا نتو دما كل جيزي لتتفت أروس حتتات بحاجة خوينكم كتفتحوه أي تعرن السخي توقعسيت نعخو قاسي يزخون كله نزفت أرو نجارات جمّا ناخد تفعت كيرو يزوسلو لما أنتي قمز السماع خنو حدا ود تبعتي كواخ كرحقن كله ويدما اتفقراوي وسدو كبلون ترى عدليو زاريكي عسرت حدا ملكتات ينجرك نيرة إن شانالي حداش انت دا خوينغي شانالي سبسكرايب بمقار بيت سوخوني اتدولي حساوون أو كومنت تحفالي كم تقول لك زي زولكن أو كومنت بقى حساب تحفالي حواتي دما بتعمل يزا مسكن يغني لي قد ألون تقام بزخون حسابك سكاب زملس